ክቡር ኣርቲስት ዜናዊ ሃይለማርያም ነቲ ዝገበሮ ናይ ደርፊ 00 ስሕተት ንምንታይ ከምኡ ከም ዝበለ ንፈተውቱ፣ ንህዝቡ፣ ንዓዱ፣ ንመንነቱ መልሲ ክህብ ብተስፋ ተጸቢና ኔርና። ንክህብ እውን ብዙሕ ሓቲትና ኔርና። ያው ኣምላኽ ይመስገን፣ ሕዚ መልሲ ሂቡ ኣሎ። ሰላም ሰላም፣ ኣብ መላእ ዓለም ትርከቡ ደቂ ዓደይ ተጋሩ ኣሕዋተይ፣ ብዛዕባ እቲ ኣብ ሰይፉ ዝቐረበ ቃለ መሕትት ነቐፌታታት ሓደ ሓደ ብስልኪ ይኹን ብሜሴጅ ይኹን መልሲ ክትህብ ኣለካ ኢልኩም ስለ ዝሓተትኩምኒ መልሲ ክህብ እየ መፅየ ዘለኹ። 00 ንሰርሖ ተለና፣ እቲ ዜማ ትደርሶ ተለኹ ማሉ ግጥሚ ትገጥሞ ተሎ ብዛዕባ ፍቕሪ ዓድና ዝገልፅ፣ ፍቕሪ ተጋሩ ዝገልፅ፣ ባህሊ ዓደይ ዝገልፅ፣ ብዘይ ተጋሩ ብዘይ ህዝበይ 00 ዝብል ሓሳብ ኢና ሓሲብና ሰሪሕናዮ። ኣብቱ ሰይፉ ዝተናገርክዎ ከዓ ኣብቱ ግጥሚ ዘሎ እሱ ልዕሊ ተናጊረ። ካብኡ ብላዕሊ ክግለፅ ነይርዎ ዶ? እወ ክግለፅ ይግባእ። ግን ምስቱ ዘሎ ናይ ሰላም ሃዋህው ተመዛበለ ህዝቢ ኣለና፣ ናብ መረበት ዘይተመለሰ ህዝቢ ኣለና። ካብኡ ከዓ ተኻሳሒ ነገር ምንጋር ኣይግባእ ኢለ ስለ ዝሓሰብኩ እዩ። እዚ ቅር ሰሚኩም ወይ ቅር በለኩም ተልዩ ብጣዕሚ ካብ ልበይ ይቅርታ ይሓትት። ኣነ ሳላኹም እየ ኣብዚ ደረጃ እዚ ዘለኹ። ካብዚ ብላዕሊ ገና ክሰርሕ እየ። ብጣዕሚ እየ ለኽብረኩም ህዝበይ፣ ብጣዕሚ እየ ልፈትየካ ህዝበይ። ካብዚ ብላዕሊ ገና ክንሰርሕ ኢና። ቅር ዝበለኩም ተልዩ ሕዚ እውን ብድጋሚ ብጣዕሚ ይቅርታ ይሓትት። ካብኡ ከዓ ማሉ ብጣዕሚ እዩ ደስ ልብል፣ ብሓቂ ብጣዕሚ እዩ ደስ ልብል። ከመይ ድዩ ጌግኡ ኣሚኑ ሰብ ይቅርታ ክሓትት ተሎ ይቅርታ ናይ ብሉፃት ሰባት እዩና፣ ይቅርታ ምባል፣ ንህዝበይ ተጋግየ ኣጥፊኤ ኣለኹ ምባል ብጣዕሚ እዩ ደስ ኢሉና። ኣጆኻ፣ ቀፅለሉ። ስራሕኻ ብንፉዕ ብዝያዳ ንክትመፀና በዓል ሕዚ እውን ሰብ ሙሉእ ተስፋ ኢና። ኣጆኻ ዝሓውና ይብለካ ማለት እዩ። ይቅርታ ስለ ዝበልካ ከዓ ብጣዕሚ እዩ ደስ ኢሉና ማለት እዩ። ኣነ ንባዕለይ ብጣዕሚ እዩ ደስ ኢሉኒ። ጌግኡ ኣሚኑ ይቕሬታ ዝሓትት ሰብ ብጣዕሚ እዩ ደስ ለብለንና። ይቕሬታ ስለ ዝበለ ኣተጥፍኤ ኣለኹ ይቕሬታ ኢሉና፣ ጎንበስ ኢሉና፣ ብጣዕሚ ደስ ይበለና ማለት እዩ። ብጣዕሚ ደስ ኢሉኒ ኣሎ። ንስኹም ከ ከመይ፣ ደስ ኢልኩም ዶ ደስ ኣይበለኩም? ኣብ ርእይቶኹም ምሃብ ፍተው ኢኹም፣ ኣቱም ህዝቢ ርእይቶ ምሃብ ፍተው ኢኹም። ከመይ ርኢኹምዎ? ተመችይኩም ዶ ኣይተመችየኩም?